ገብረ መንፈስ ቅዱስ ችርያላይስን ዝኸበርኩም ህዝበ ክርስቲያን ብፍጹም ሰላም እግዚአብሔር አምላኽና ከመይ ኣለኹም ልዑለ ባህሪ ቅዱስ እግዚአብሔር አምላኽና ካብዛ ሰዓት እዚኣ ዝፀንሕ እስትንፋስ ዓዲሉ ብሂወት ዝዓቀበና ክብርን ምስጋናን ኣምላኻዊ ውዳሴን ንዘለኣለም ንዑ ይኹን። እምበኣር እዚ ዘለናዮ ሰሙነ ሕማማት ይበሃል። እዚ ዘለናዮ ዕለታት ድማ ነፍሲ ወከፍ ዝተፈፀመሉ ታሪክ ስያመን ከም ዘለዎ ንመሃር ማለት እዩ። ኣብዚ ሰሙን እዚ ድማ ጎይታናን መድሓናን ኢየሱስ ክርስቶስ ንስሌና ክብል ዝበፅሖ ዝረኸቦ መከራ እንዝክረሉ ንሕና ድማ ብፆም ብስግደት ብፀሎት ብዝያዳ ናብ እግዚአብሔር አምላኽ ንቐርበሉ ሰሙን እዩ ማለት እዩ። ብኸምኡ ድማ ሎማዓንቲ እዚኣ ዕለት እዚኣ ሰሉስ ዕለተ ተስእሎ ወይ ናይ ሕቶ ዕለት ከም ትበሃል ከምኡ እውን ናይ ትምህርቲ ዕለት ናይ ምስጢር ዕለት እውን ትበሃል እያ ማለት እዩ። ብኸመይ እያ ናይ ሕቶ ዕለት ወይ ዕለተ ተስእሎ ተባሂላ እንተይልና ጎይታናን መድሓናን ኢየሱስ ክርስቶስ ኣብ ዘበነ ስጋዊኡ ድውያነ ነፍሲ ብትምህርቱ ድውያነ ስጋ ብተኣምራቱ እንዳፈወሰ ከሎ ብዙሓት ህዝቢ ብኡ ኣሚኖም ዝስዕብዎ ስለ ዝነበሩ ሊቃነ ካህናት ድማ ወይ ፈሪሳውያን ድማ ኣብ ልዕሊኡ ቅንኢ ስለ ዝሕደሩ ከምኡ እውን ዕለተ ሰኒ ኣብ ቤት መቅደስ ከይዱ ቤተይ ትሰመ ቤተ ጸሎት ቤተይ ቤተ ጸሎት ትስመ ንስኻትኩም ድማ በዓቲ ብሓላሉን ሰረቕትን ገበርኩማ ኢሉ ካብኡ ምስ ኣውፅኦም በዚ ተላዒሎም ንፅባሓይቱ በዚ ሎማዓንቲ ማለት እዩ ብሰሉስ እዚ ትገብሮ ዘለኻስ ብምንታይ ስልጣን ኢሎም ከም ዝሓትዎ ማለት እዩ። በባህተ መኑ ትገብር ዝንተ ወበመኑ ወሃበከ ዝንተ ስልጣነ ኢሎም ናብኡ ቀሪቦም ድማ ሊቃነ ካህናትን ፈሪሳውያን ሕግን ብናይ መን ስልጣን ኢኻ ነዚ ትገብር ዘለኻ ካብ ምድራዊ ነገስታት ካብ ሌዋውያን ካህናት ዘይኮንካስ ነዚ ስልጣን እዚ መን ሂብካ ኢሎም ከም ዝሓትዎም ነዚ ዝበሉ ድማ ነዚ መስቀላዊ ሕቶ ዝሓትሉ ድማ ብናተይ ስልጣን እንተይልዎም ምስ ሮማዊ መንግስቲ ከበኣስዎ ስለ ዝደለዩ ምክንያቱ መንግስቲ ብስልጣኑ ዝመፆ ከም ዘይፈቱ ኣብ ዕለተ ልደት ናይ ጎይታና መድሓና ኢየሱስ ክርስቶስ ብዝያዳ ድማ ኣብቲ ግዜ ዝነበረ ሄሮዶስ ተርእና ንጉስ ኣበይ ዝውለድ ኢሎም ምስ መፅዎ ሰብኣ ሰገል ብተንኮል ከትኩም ስገድሉ እሞ ንዓይ ከዓ ንጎርኒ ከይደ ክሰግደሎም እዩ ከም ዝበሎሞ ንሳቶም ድማ ብካልእ መገዲ ከም ዝኸዱ ምስ ፈለጠ ድሕሪ 2 ዓመት ቆፂሩ ድማ ክሳብ 144,000 ህፃናት ንጎይታ ክረክብ ከም ዝቀተለ ንርኢ ማለት ብከምዚ ድማ ተላዒሎም ብናይ መን ስልጣን ኢኻ ዝትገብሮ ዘለኻ ኢሎም ከም ዝሓተትዎ ጎይታ ድማ ግና ልብን ኮላሊትን ዝምርምር ናቶም ተንኮል ስለ ዝፈለጠ ንሕቶም ብሕቶ ክምልሰሎም ከለና ንርኢ ማለት እዩ። ኣነ ድማ ክሓተኩም ነዚ ተመልስኩም ኣነ ድማ ብናይ መን ስልጣን ይገብሮ ከም ዘለኹም ክነግረኩም ኢሉ ሓተቶም ጥምቀት ዮሃንስ ካበይ ነይሩ ካብ ሰማይ ዲ ወይስ ካብ ሰብ ኢሉ ድማ ሓተቶም ንሳቶም ድማ ንሓተቶም ተዛራሪቦም ካብ ሰማይ እንተይልናዮ ከመይ ደኣ ዘይኣመንኩሞ ክብለና ካብ ሰብ እንተይልናዮ ግና ንዮሃንስ ኩሎም ከም ነቢዮም ዝርእዎሞ ንህዝቢ ንፈርሕ ብምባል ኣይፈለጥናን ኢሎም መለስሉ። ጎይታ ድማ ኣነ ድማ በይናይ ስልጣን ነዚ ከም ዝገብር ከም ዘለኹ ኣይነግረኩም ኢሉ መለሰሎም ማለት ኣብ ወንጌል ማቴዎስ ምዕራፍ 21 ካብ 23 ስጋዕ 27 ወንጌል ማርቆስ ምዕራፍ 11 ካብ 27 ስጋዕ 35 ከምኡውን
ወንጌላዊ ሉቃስ ምዕራፍ 20 ካብ 1 ስጋዕ 8 ኣሎ እዚ ሃይለ ቃል ማለት እዩ ማዓስ ዝጠራይ ካልእ ሕቶው እንተሪኢና ፈሪሳውያን ሕግን ሊቃነ ካህናትን ኣብ ወንጌል ማቴዎስ ምዕራፍ 22 ካብ 15 ዘሎ ህያብ ቃል እንተሪኢና መምህር ሓቀና ምዃንካ መገዲ ኣምላኽ ከዓ ብሓቂ ከም እትምህርን ገጽ ሰብ ርኢኻ ድማ ከምዘይ ተዳሉን ንሓደ እኳ ከምዘይ ትፈርሕ ንፈልጥ ኢና እምበኣር እንታይ ይመስለካ እስከ ንገረና ንቄሳር ግብሪ መሃብ ይግባእ ዶ ኣይግባእን ኢሎም እውን ሓይቶሞን ነይሮም ማለት እዩ ጎይታ ድማ ሎቱ ስብሃት ግና ክፍኣቶም ፈሊጡ ኣቱም ግቡዛት ንምንታይ ትፍትኑ ኣለኹም እቲ ናይ ግብሪ ገንዘብ እስከ ኣርኢኒ በሎም ንሳቶም ድማ 1 ዲናር ኣምፅሉ እሞ ጎይታ ድማ እዚ ናይ መን መልክዕን ምስልን ኣለዎ ኢሉ ምስሓቶም ናይ ቄሳር እቲ ናይ ቄሳር ንቄሳር ሃቦ እቲ ናይ ኣምላኽ ድማ ንኣምላኽ ሃቦ ኢሉ ከም ዝመለሰሎም ማለት እዩ ኣብ ሰሪእናን ፖለቲካን መንፈሳውን ብሓንሳብ እዮም ሓይቶሞ ማለት እዩ ምክንያቱ ናይ ቄሳር ግብሪ ይግባእ እዩ ክፈልዎ ተይሉ ከላዚ ደኣ ናይ ሰማይ ኣይኮነን ኢሎም ክዛረቡ ንቄሳር ኣይግባእን እዩ እንተይሉ ድማ እዚ ኣንጻር መንግስቲ ኣንጻር ንጉስ ይሰብኽ ኣሎ ግብሪ ኣይፍቀድን ኢሉ ይምህር ኣሎ ኢሎም ኣብ ርእሲ ቄሳር ክኸስዎ ስለ ዝደልዩ እዮም ማለት እዩ ነዚ ሕቶኦም ፈሊጡ ድማ ጎይታናን መድሓናን ኢየሱስ ክርስቶስ ንሕቶኦም ብዘገርም መልሲ ተሪሽ ሕቶ ኢሎም ኣምፅኦሞ ንሱ ግን ብዘገርም መልሲ ገይሩ ክምልሰሎም ደው ከብሎም ኢና ንርኢ ማለት እዩ ኣብዚ ግዜ እዚ እንተሪኢና እውን ብዙሓት ከምዚ ዓይነት ሕቶ ክሓቱና ይኽእል እዮም ማለት እዩ ንሕና ኸ ከመይ ኢልና ክንምልሰሎም ኣለና ናይ ኣምላኽ ንኣምላኽ ናይ ቄሳር ድማ ንቄሳር ክንህብ ከም ዘለና ከምኡውን ናይ ስጋናን ነፍስን እንተሪኢና ነፍስን ስጋን ነፍሲ ናይ ኣምላኽ ናብ እግዚኣብሔር ኣምላኽ ትደሊ ጾም ምጽዋት ጸሎት ክትብል ከላ ስጋ ድማ ናይ ምድሪ ናይ ዓለም ንብላዕ ንስተ ንደቅስ ንተሓጎስ ትብል ማለት እዩ ንሕና ድማ ነዚ ክልቲኡ ከመይ ጌርና ኣሰማሚዕና ክንነብር ከም ዘለና እውን ንምሃር ኢና ማለት እዩ ሊቃውንቲ ቦታትና ክምህሩና ከለዉ ነዚ ልክዕ ከም ክርቢት መሲሎም ኣምፅልና ማለት እዩ ክርቢት ተሪእና እቲያ ተቃፅላ ምስኣ ከም ዘላ እንተጋጭናያ ክትቃፀል ከም ዝኽእል እንተሰማሚዕናያ ግን ብሓንሳብ ክነብራ ከም ዝኽእላ ንሕና ድማ ንስጋን ነፍስን ከነጋጭወን ዘይኮናስ ብሓንሳብ ኣሰማሚዕና ክንነብር ከም ዘለና እቲ ናይ ኣምላኽ ናይ ነፍሲ ንነፍሲ ክንብል ከም ዘለና ንስጋ ከዓ ንስጋ ዘእንበለ ስጋ ይትቀውም ነፍሲ ከም ዝበሃል ብዘይ ስጋ እውን ነፍሲ ከም ዘይትቀውም ናብ ሓደ እዩ ዘይኮናስ ንክልቲ ብሓንሳብ ጌርና ክንከይድ ከም ዘለና ንምሃር ማለት እዩ ከምኡ እውን እንተሪኢና ኣብዚ ናይ ክርስቶስ ቤተሰብ ኩሎም ከምቶም ጸሓፍቲ ፈሪሳውያንን ሊቃነ ካህናትን ብኣምላኽነት ጎይታናን መድሓና ኢየሱስ ክርስቶስ ዝጠራጠሩ ዝነበሩ ሎሚ እውን ብኣምላኽነት ጎይታና መድሓና ኢየሱስ ክርስቶስ ዝጠራጠሩ ብኣምላኽነቱ ክሒዶም ኣማላልዮም ዝብሉ ኣዝዮም ብዙሓት እዮም ማለት እዩ ንሕና ኸ ግና ንሱ ናይ ባህሪ ኣምላኽ ፈጣሪ ኩሉ ብዘይብኡ ሓደ እኳ ዝተፈጠረ ከም ዘየለ ፈሊጥናን ኣሚንናን ብጎይታና ኢየሱስ ክርስቶስ ኣብ ሃይማኖትና ጸኒዕና ነቶም ዝተጠራጠሩ ድማ ብግቡእ እናኣረዳእናን እናሓብሓብናን ክንነብር ይግባአና ማለት እዩ ከምኡ እውን ተሪእና ካልኣይቲ ናይ ትምህርቲ ዕለት ተባሂላ ፅውዓ ኣብዚ ዕለት እዚ ብዙሕ ጎይታናን መድሓና ክርስቶስ ብምስላን ትርጉሙን ነትዮም ብኡ ዝኣምኑ ብዙሕ ትምህርቲ ስለ ዝመሃረሎም ጎይታናን መድሓናን ኢየሱስ ክርስቶስ ኣብ ጉባኤ እናመሃረ ኣብዛ መዓልቲ እዚኣ ብዙሕ ስለ ዘረድኦም ናይ ዕለተ ትምህርቲ ወይ ምስጢር
وتبهال يا ماتي سلازي كابزي علت زي تماهرنا نحن دما أبزي علت زي استمهرنا يو انتهي لنا نحن استحاوتنا نايتم كل حتى كم يقرنا كنملي سلم كم زلنا نحطه بحطه نملي سلو مخنيات كم زلنا كنتون كم زلنا نمهر معدي كم تهاوري قدس باولوس كله زي تصحفة لتكساز زي أنا تصحفة كم زلنا كله تصحفة نتكسازنا نتمرتنا نفسحفة كم زلنا كابزي تماهرنا دما نحنا كابتون كل حتى كندحن بتون كل استحاعتنا ما كم يقرنا كنملي سلو كم زلنا نمهرلو علتي مالتي كون ناي تمرتي وناي مستير علت بهالو لدما قويتانا إسكرسة نتيوم بوزا أمنو بزقبا بزح بمثلان بمستيرن دا ترجمة سلازم هرلخا بخون ناي علت ناي تمرت علت تبهالي عمالتي سلازم هرنا لولو بحري قدس زابر عملنا زخبرن استمزقانهن بسلام نبرهانة تنسايو يبسحنا وسبحات لإكزابير